ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። ሎማዓንቲ ከዓ ሓንቲ ሓፃር ኣገዳሲትን ቪድዮ ሒዘልኩም መፅእ ኣለኹ። ብፍላይ ኣብ ካናዳ ትቕመጡ እዛ ቪድዮ ንዓኹም እያ ማለት እዩ። ንድሕሪ ፅባሕ ሰሉስ ዕለት 19 ናይ ሓንቲ መዓልቲ ሴል ኣሎ ኣብ ሴቭ ኦን ፉድ። ከምቲ ኩሉ እቲኦም ተኸታተልቲ ናይዛ ቻነል እኳ ትፈልጥዎ ኢኹም። መብዛሕትኡ ግዜ ኣብ ወርሒ ወርሒ ሓንቲ ግዜ ማለት እዩ ሴቭ ኦን ፉድ ሴል ኣለዎም ናይ ቅርሽን 49 ዶላር ማለት እዩ። ኩሉ ዓይነት ኣስቤዛ ደይኮነስ ግን ኣሎ ኣብቲ ፍላየር የውፅእዎ እዮም። ስለዚ ኣብዚ ስክሪን ክገድፈልኩም እየ እንታይ ዓይነት ኣስቤዛታት ወፂኡ ኣሎ ኣብ ሴል ክትርእይዎ። ንሓንቲ መዓልቲ እያ። ብፍላይ ሴቭ ኦን ፉድ ዘለኩም ኣብ ከባቢኹም ተጠቀምሉ ኢኹም ነዚ ዕድል። ከምኡ እውን ንመሓዙትኩም፣ ቤተሰብኩም፣ ኮተ ትፈልጥዎ ሰብ ክጠቕሞ እዩ ዝብል ሸር በልዎ ኢኹም። ከምኡ ከዓ እንታይ ክብለኩም ደልየ፣ ብፍላይ ሓደሽቲ ዘለኹም ናብዛ ቻነለይ ኣብ ዝሓለፈ ግዜ ኣነ ማለት ኣብቲ መጀመርያ ሓድሽ ከሎ ቻነለይ ብዙሕ ካብ ኣስቤዛ ከመይ ጌርና እዚ ሴፍ ንገብር ገንዘብና፣ ከምኡ እውን ካሽባክ ሪዋርድ ንረኽበሉ ኣፕሊኬሽናት ሸር ኢለ ነይረ። ስለዚ ተመሊስኩም ረእይዎ ኢኹም፣ ናብዚ ቻነለይ ተመሊስኩም እቲ ቪድዮታት ረእይዎ ኢኹም እሞኒ ዝኾነ ሕቶታት ተሊኩም ከዓኒ ኣብ ኮመንት ግደፉለይ። ካልእ ቪድዮ እውን ስርሕልና እንድሕር ኢልኩም ከመይ ጌርና ሴፍ ክንገብር ክንኽእል ካብ ኣስቤዛ፣ ከመይ ጌርና ፖይንት ንእክብ ንኽእል ኢልኩም ከዓኒ እንድሕር ደኣ ከምኡ ዓይነት ኢንተረስት ኣለኩም ኣብ ኮመንት ግደፉለይ ኢኹም። ክሰርሓልኩም እኽእል እየ። እታ ኣነ ፈሊጠዮ ዘለኹ ሸር ክገብሮ እኽእል እየ፣ ዘይፈልጦ ከዓኒ ኣይፈልጦን እየ ክብለኩም እዩ ማለት እዩ። ያ፣ ስለዚ ተኻፈልቲ ናይዚ ሴል ዝመፅእ ዘሎ ንሰሉስ ማለት እዩ ኮኑ ኢኹም። ሸር በልዋ ከምዛ ቪድዮ ብዙሓት ሰባት ክርእይዋ ማታን ክጥቀሙ። ንኻልእ ቪድዮታት ክሳብ ካልእ መዓልቲ ብኻልእ ቪድዮ ዝመፀኩም ከዓኒ ሰሰናዩ። ኣብ ሕጂ ክገድፈኩም። ባይ ባይ።